Hello everyone, this is Habtab Language Academy. ሎሚ መቐፀልታ ናይቲ phrases 30 phrase ወይ ከዓ 30 phrase ሒዘ ቀሪበ ኣለኹ። መጀመርያ ግን subscribe ግበሩ፣ like and share፣ ከምኡውን ሓበሬታ ኣለኒ። እዚ ኣብ August 1 ዝጅምር ናይ online ናይ ቋንቋ ትምህርትና ምዝገባ ጀሚሩ ኣሎ። August 1 ድሕሪ ተስማዕት ማለት እዩ። ክላስ ክንጅምር ስለዝኾንና ኣብ ዝግደሱ ሓበሬታ ኣብ description ገዲፍኩም ኣለኹ። ዋል ሕጂ ናብ ትምህርትና። 30 phrases፣ 30 ሓረጋት። እዚ ብሓረጋት ወይ phrase ናብ ዝቐርቦ ዘለኹ ገለ ፍሉይ ኣበሃህላታት ኮይኑ ግን ኣብ መዓልታዊ ህይወትና ብዙሕ ግዜ ንጥቀመሉ፣ ሓሳብና ምግላፅ ዝያዳ ከነፅረልና ዝኽእል ሓረጋት እዩ። ስለዚ ንጀምር። Number one, do you see where I'm going with this? Do you see where I'm going with this? ናበይ ገፀይ ምዃኑ ይረኣየካ ኣሎ ወይ ናበይ ገፁ ምዃኑ ይረኣየካ ኣሎ። Do you see where he's going with this እንተልና፣ ስለዚ ኣነ እሱ ዘይገድስ። Do you see where I'm going with this? ንሓደ ኣርእስቲ ጎቦ ጎቦ ኢልና እንተነኽፎ ከለና ናበይ ገፅና ምዃንና ንምሕባር። Do you see where I'm going with this? እዚ ነገር ናበይ ገፁ ምዃኑ ወይ ናበይ ገፁ ምዃኑ ይረኣየካ ኣሎ ንምባል። ኣብ ክንዲ እታ main point ንብል፣ ኣብታ main point ቅድሚ ከም መእተዊ ዝኾን ገለ ናብኣ ገፁ ዝወስድ ኣርእስታት እንተነኽፍ ከለና ማለት እዩ። He's trying to tell you that he has no money. He's trying to tell you that he has no money. ገንዘብ ከም ዘይብሉ ክሕብረካ ይፍትን ኣሎ። Do you know where this is going? Do you know where this is going? ናበይ ገፁ ምዃኑ ይረኣየካ ኣሎ። He's going to say that he cannot help you. ክሕግዘካ ከም ዘይክእል ክነግረካ ስለ ዝደለየ እዩ። ስለዚ ጎቦ ጎቦ ኢሉ ናበይ ገፁ ከይድ ከም ዘለዎ፣ እንታይ ክብል ከም ዝደለየ ክንጠቅስ ከለና። Number two, let me get this straight. Let me get this straight. እዚ እንታይ ንብል? ሓደ ሰብ ሓደ ነገር ምስ በለና ነቲ ዝብሎ ዘሎ ከምቲ ንሕና ተረዲእና ዘሎ ምዃኑ ንምርግጋፅ ንሓቶ እዩ። ቅድሚ reaction ወይ መልሲ ምሃብና፣ ብፍላይ ባህ ዘየብል ነገር ኮይኑ፣ let me get this straight. Are you saying this? እዚኣ እስከ ብትኽክል ክርዳእካ ወይ ብንፁር ክርዳእካ፣ ከምዚ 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 ኢኻ ትብል ዘለኻ ኢልና እታ ክብላ ዝደለየ ምስ ኣረጋገፀልና እቲ ዝቕፅል ስጉምቲ ንሓስብ ማለት እዩ። ግን ቅድሚ ስጉምቲ ምውሳድና፣ ቅድሚ መልሲ ምሃብና፣ እቲ ዝብሎ ዘሎ ከምቲ ንዓና ተረዲእና ዘሎ ምዃኑ ንምርግጋፅ ንሓቶ እዩ። Let me get this straight. Are you saying this and this? ከምዝን ከምዝን ዲኻ ትብል ዘለኻ? እወ ምስ በለ ኣረጋጊፅና ኣለና ማለት እዩ። ድሕሪኡ እቲ ዝቕፅል ከም ኩነታቱ ማለት እዩ። Let's see if you have some examples here. Number three, I'm telling you. I'm telling you. ነግረካ ኣለኹ። እዚኣ እኳ straight እያ actually፣ ግን ሓደ ነገር ብንፁር ከም ተራእየና ከነረጋግፀሉ ከም ዘለና ንሓስብ። ንኣብነት፣ I'm telling you, your English is really improving. I'm telling you, your English is really improving. Now I can understand you without any problem. ነግረካ ኣለኹ፣ እንግሊሽካ ብጣዕሚ መሓሽ ኣሎ። ሕጂ ብዘይ ፀገም ክርዳእካ ኣሎ። ሕጂ ብዘይ ፀገም ክርዳእካ ክእል ኣሎ ንምባል። Four, does that make sense? Does that make sense? ንሓደ ሰብ ገለ ናትና ርእይቶ ምስ ሃብናዮ፣ እሱ እውን ነታ ናትና ርእይቶ ወይ ነቲ ናትካ ርእይቶ ከምቲ ንስኻ ዝመሰለካ ውፅኢታዊ ትርጉም ዘለዎ ኮይኑ ይረኣይ ዶ ኣይረኣይን ንምርግጋፅ ሓደ ምኽሪ ምስ ሃብካዮ፣ does that make sense? ንዓኻ ከምኡ ዶ ይረኣየካ፣ ከምኡ ዶ ይመስለካ ወይ ቅንዕቲ ድያ ንምባል ማለት እዩ። Enough is enough. Enough is enough. ሓደ ነገር ኣዝዩ ክበዝሓና ከሎ፣ ኣዝዩ ከፅልኣና ከሎ፣ በቃ ካብዚ ንላዕሊ ኣይፀወሮን እዩ ክንብል ከለና፣ enough is enough፣ ይኣክል ንምባል። I have had enough. I have had enough. ዝኣክል ተፀሚመ ወይ ዝኣክል ተበዲለ። ሕጂ ግን that's it. Enough is enough. No matter what, no matter what፣ ዋላ ዝኾነ ይኹን ወይ ዘምፅኦ ሳዕቤን ብዘየገድስ ወይ ሰብ ዝብሎ ብዘየገድስ ማለት እዩ። No matter what, I'm going to do this. ዝኾነ ይኹን እዝን እዝን እየ ክገብር። ናትካ 100 ካብ 100 ዓይነት ውሳኔ ክትነግር ከለኻ ማለት እዩ። ንኣብነት፣ she is 5 years older than you. How dare you marry her? 5 ዓመት ካባኻ ትዓቢ፣ ከመይ ኢልካ ትምርዓዋ ኣለኻ? እንታይ ማለት? No matter what, I'm going to marry her. ካልእ ኩነታት ብዘየገድስ፣ okay? That's my decision. ውሳኔ እሱ እዩ ንምባል፣ ዘይቅየር ነገር ምዃኑ ንምሕባር። I was going for፣ I was going for ኢልና ንጠቕስ ነገር ከምዚ እየ ደልየ ነይረ፣ ወይ ከምዚ እዩ ሓሳበይ እዩ ንምባል። I was going for a trip to ፍልፍል። ሰለስተ ኣርባዕተ ኣዕሩኽ ኮይኖም፣ ንዝሮት ክልተ ቦታ እንድሕር ክመፁ ፀኒሖም፣ ንፍልፍል ንኺድ ወላስ ንኸረን ክብሉ ፀኒሖም። መወዳእታ ድሕሪ ንኸረን ተጓዒዞም፣ ሓደ ካብቶም ፍልፍል መሪፁ ነበረ። I was going for a trip to ፍልፍል። ኣነ እኳ ንፍልፍል እየ ደልየ ነይረ። ምርጫኡ እንታይ ከም ነበረ ኣብ ምንጋር። ኦኬ። ወይ እውን ምርጫ እንተኮይኑ፣ ንኣብነት ናይ ሓደ ማሕበር ቸርማን ትኸውን ወይ ገለ ትመስል ኢኻ። I was going for John እንተኢሉ፣ ካልእ ሰብ ምስ ተመርፀ ብፍላይ፣ I was going for John፣ ኣነ እኳ ንጆን እየ መሪፀ ነይረ ወይ ንጆን እየ ደልየ ነይረ ንምባል። Let's get this over with. Let's get this over with. ኦኬ፣ ነዚ ነወግኖ ወይ ሓደ ዘይተወደአ ተጀሚሩ ዘሎ ስራሕ፣ ሰፊሉ ዘሎ ስራሕ ምውጋን ማለት እዩ። ብፍላይ ከዓ ምውጋን ኣዝዩ ኣገዳሲ ክኸውን ከሎ፣ ንኣብነት፣ let's see this dialogue, a short dialogue. Tomorrow we cannot go for the holiday. We have unfinished work. ሓደ ሓላፊ ነዚ ተወዲኹምን ፅባሕ ዕረፍቲ የለን ኢሉ። Tomorrow we cannot go for holiday. We have unfinished work ይብል ሓደ። ካልኣይ፣ let's get these files over with. Let's get these files over with. ቃሉ መዓልቲ ነወግኖ ምእንቲ ፅባሕ ንከይድ። ኦኬ። Let's get this over means ነዚ ወዳዮ፣ ነዚ ነወግኖ፣ ንእለዮ፣ ሓደ ስራሕ ፍፃም ማለት እዩ። Are you serious? Are you serious? ናይ ልብኻ ዲኻ? ኦኬ። ሓደ ብዙሕ ምእማን ዘፀገመና ወረ ወይ ሓበሬታ ክመፀና ከሎ፣ are you serious? ናይ ልብኻ ዲኻ? ዋላስ ትወር ዘለኻ? ኦኬ። ኣብቲ ዝሓለፈ እውን፣ are you joking? ሪና፣ are you joking? Are you kidding? ትወር ዘለኻ፣ ትላገ ዘለኻ? ኦኬ። ብዙሕ ደይኣመንናዮ ነገር እንተኮይኑ፣ ስለዚ ሲሪየስ ምዃኑ ንክረጋግፀልና። Are you serious? Your sister is coming tomorrow. Are you serious? Why didn't you tell me then? ሓፍትኻ ፅባሕ ትመፅእ እያ። Are you serious? ፈቃዳ? Why didn't you tell me then? እንታይ እዩ ነገርኒ? She want to surprise you. Okay? ብዙሕ ግዜ ናይ ሓቂ ዘይኮነስ ዋዛ ክመስለና ከሎ፣ ብፍላይ ኣዝዩ ፅቡቅ ኮይኑ፣ ካብ ትፅቢት ንላዕሊ ኮይኑ፣ ወይ እውን ኣዝዩ ሕማቅ በንፃር ክኸውን ይኽእል። ዘይተፀበናዮ ነገር። What kind of a person can do this? What kind of a person? ሓደ ባህ ዘየብል ነገር ተሪእና፣ እንታይ ዓይነት ሰብ እዩ ከምዚ ዝገብር? What kind of a person can ኢልና ነቲ ዝተፈፀመ ጉድለት። ንኣብነት፣ what kind of a person brushes hair in public? What kind of a person brushes his teeth here in public? Okay. Usually ኣብ ውስን ቦታ ኮይና ኣብ ቅድሚ ሰብ ዘይንፍፅሞ ነገራት ኣሎ። ስለዚ፣ it's unacceptable ንምባል፣ ቅቡል ኣይኮነን ንምባል። What kind of a person throws trash here? እንታይ ዓይነት ሰብ ይጓሓፍ ኣብዚ ዝጓሓፍ? Okay. ኣብዚ ክትጓሕፍ ዘድፍር እውን ኣይኮነን። ኣብ ሓደ ፅሩይ ቦታ፣ ጓሓፍ ዘይተርኢ ቦታ እንተ ጓሓፍ ፀኒሕካ፣ what kind of a person throws trash here? Okay. It's not that bad. It's not that bad. ደሓን እዩ ንምባል። ሓደ ነገር ፅቡቅ ኣይኮነን፣ ግን ማዕረ ክንድኡ ሕማቅ ኣይኮነን ኢልካ ንሓስብ። ወይ ነቲ ኣዝዩ ዝፀልኦ ሰብ ክተደዓዕሶ ከለካ ወይ ደሓን ምዃኑ ክተእምኖ ከለካ። I can't put this suit for my wedding. ሓንቲ ክዳን ተወዲኣ ትመፀት ባህ ኣይትብሎን ንሓስብ። I can't put this for my wedding. ፈፂመ ክደኖ ኣይክእልን እየ ተይሉ። It's not bad. It's too late for a new one anyway. It's not bad. It's not that bad. ኣመና ዘኽፍእ ኣይኮነን፣ ብዙሕ ፅብቕቲ ኣይኮነን፣ ግን ደሓን እያ። ትኸውን እያ ነዚ። ንሕጂ ትኸውን እያ ኢልካ ክተእምኖ ከለካ ንሓስብ። It's not that bad. Doesn't it bother you? Doesn't it bother you? ኣየሸግረካን? ገለ ኣፀጋሚ ነገራት ኢና ወይ ሓደ ሰብ ኣብ ዘንብበሉ ወይ ዝድቅሰሉ ከባቢ ቀፃሊ ዝመፅእ ናይ ጓል ብርቱዕ ድምፂ ኣልዩ ብዛዕባ ክንዛረብ ከለና፣ How can you live with such noise? Doesn't it bother you? Doesn't it bother you? ኣየሸግረካን? It does, but there's nothing to do. Okay. I find it hard to believe. I find it hard to believe ኢልና እቲ ምእማኑ ዘፀግመና ነገር ክንገልፅ ከለና፣ ክኣምኖ ብጣዕሚ እዩ ዘፀግመኒ፣ እዚ ዝእመን ነገር ኣይኮነን ኢልና ንሓደ ነገር ክንገልፆ ከለና፣ I find it hard to believe። ኣብነት፣ I find it hard to believe that they are leaving. ክኸዱ እዮም ኢሉ ዘይሓሰቦም ሰባት እንድሕር ክኸዱ ኣለዉ ኮይኖም ካብ ሓደ ቦታ ብገለ ምክንያት፣ ወይ ክኸዱ ፈፂሙ ይግብኦምን ነይሩ ኢሉ ዝሓስብ ነይሩ ሰብ ክኸዱ ከለዉ፣ I find it hard to believe that they are leaving ክብል ምኻዶም ብጣዕሚ ይገርም ኣለዎ። ክኣምኖ ኣይከኣልኩን ዓይነት። I find it hard to believe that they are getting divorced at this age. 23 ዓመት ብሓንሳብ ዝተቐመጡ እንድሕር ዝፋትሑ ሰባት ኢኻ፣ you can be surprised. I find it hard to believe that they are getting divorced, okay, at this age. Okay. 16. Put on weight. Put on weight ምርጓድ ወይ ሚዛን ምውሳኽ ማለት እዩ። ኣብ ገለ ገለ ካልቸርስ፣ ኣብ ዌስት ብዙሕ ግዜ፣ ብፍላይ ንደቂ ኣንስትዮ ክትብሎ ዘይብልካ ነገር እዩ። ብዙሕ ዘይቅበሎ ወይ ዘይፍቶ ነገር እዩ። ግን፣ you're putting weight, you're putting on weight. ሚዛን ትውስኽ ኣለኻ፣ ትረጉድ ኣለኻ ማለት እዩ። What kind of do you do? What kind of ሓደ ዓይነት ስራሕ ወይ ሓደ ነገር ጠቒስና do you do? ንኣብነት ንርኣያ። You are a singer. What kind of music do you do? ደራፋይ ኢልና። What kind of music do you do? Okay. Engineering ኢልና። What kind of work do you do? Okay. What kind of engineering do you do? Okay. Because there are different parts of engineering. ወይ ዝኾነ ካልእ ሞያ ነገርና ዓይነታት ተልዮ ወይ ዲቪዥን ተልዮ እንታይ ዓይነት ናይ ስራሕ ከም ዝሰርሕ ወይ ኣበየናይ ክፋል ናይ ስራሕ ከም ዝሰርሕ ንሓቶ እንደላልና ማለት እዩ። ነታ ቀዳመይቲ፣ You are a singer. What kind of music do you do? መልሲ፣ I'm a rap artist. I rap. What do you think? What do you think? ብዙሕ ግዜ ከምቲ ቃል ብቓል ትህቦ ትርጉም፣ what do you think? እንታይ ትሓስብ ጥራሕ ዘይኮነ፣ ርእይቶ ክንሓትት ከለና ብዙሕ ግዜ ገለ ሓድሽ ነገር ተሪእና ወይ ሓድሽ ክዳን ተኸዲኑ መፂኡ ሓደ ሰብ፣ "Hey, I bought this jacket today. What do you think?" ከመይ እያ ፅብቕቲ ድያ? ገለ ንምባል ርእይቶ ምሕታት ንጥቀመሉ። What do you think? እዝን እዝን ገይረ። What do you think? Okay. ወይ ነዛ ገዛ ክልቕልቓ ፀኒሐ። ከመይ ኢለ? What do you think? Okay. እዚ ርእይቶ ናይ ሰብ ንምሕታት፣ ብፍላይ ሓደ ነገር ምስ ሰራሕካ ወይ ሓደ ሓድሽ ነገር ሒዝካ ምስ መፃእካ ማለት እዩ። Are you seeing anybody? Are you seeing anybody? Seeing actually ብዙሕ ግዜ ደየለ ነገር ክረኣየካ ከሎ ወይ ካብ ፍርሒ ወይ ካብ ገለ ፀልማት ዝረኣየካ ነገር፣ "Hey, I'm seeing things" ንብል ኢና። እዚ ግን are you seeing anybody or are you seeing somebody ግን ሓድሽ ዕርክነት ንጓል ተኮይኑ ምስ ወዲ፣ ንወዲ ተኮይኑ ምስ ጓል ሓድሽ ዕርክነት ወይ ሓድሽ ዝምድና ጀሚርካ ዲኻ? ጀሚርካ። Are you seeing somebody? No, I'm not seeing anybody. I'm single these days. I'm alone these days. ከምዚ ዓይነት ነገር። Okay. It has been long since you got divorced. Are you seeing anybody? Okay. ካብ ትፋትሕ ነዊሕ ኮይኑ። ሕጂ ካልእ ሰብ ኣለኪ ድዩ ንምባል፣ ወይ ካልእ ሰብ ኣለካ ድያ ንምባል። Number 20. I'm seeing things. እንታይ ዝበልኩ፣ I'm seeing things ዘለና፣ ዘየለ ነገር ክረኣየካ ከሎ። እንተ ብፍርሒ፣ እንተ ብሕማም ምኽንያት፣ ብፍላይ ኣብ ፀልማት ተሊኻ፣ ባዕልኻ ሓሳብካ ትፈጥሮ ገለ ነገር ክረኣየካ ከሎ። I'm seeing things ንብል። Next, 21. 21። What are you going to do? What are you going to do? Literally, ቃል ብቓል እንታይ ክትገብር ኢኻ? ብዙሕ ከም ኤክስፕሬሽን ዝረአ ኣይኮነን። What are you going to do? ቃል ብቓል እንታይ ክትገብር ኢኻ? ብዙሕ ግዜ ግን what are you going to do? ከምዚ መፍትሒ ክጨንቀካ ከሎ ዓይነት ትሓቶ ሕቶ እዩ። Okay. What are you gonna do? What are you gonna do? ቅልጥፍ ኢሎም ክብሎ ከሎ ማለት እዩ። Your mother found out that you are lying. So what are you gonna do? ኣዴኻ ከም ዝሓሰኻ ፈሊጣ እንታይ ክትገብር ኢኻ? ከመይ ኢልካ ትፈትሓ ፀገም ከም ባል? What are you gonna do? Okay. 22. You don't say, you don't say. ዘደንቐካ ወይ ምእማኑ ቁሩብ ዝፀገመካ ነገር ኮይኑ፣ you don't say. Don't tell me እውን ይብሉ እዮም። You don't say. Okay. You don't say ግን ብፍሉይ ዘደንቕ ኢሉ ነጊርካ ሓሰብ፣ ንዓኻ ግን ብዙሕ ዘይጠቕመካ ግን ንዕኡ ግን ባህ ክብሎ ተደነቕካ መሲልካ ክትቀርብ ከለኻ ይጥቀምሉ እዮም። You don't say. Seriously ንዓ ኣይገረሞን ግን just ከም መልሲ ጥራሕ። What was that all about? What was that all about? ሓደ ዘገረመካ ነገር ብዛዕባ ምንታይ ምዃኑ ክትሓትት ከለኻ፣ ንኣብነት ክልተ ሰባት ነዊሕ ሰዓታት ካብ ሃፍሊ ኢሎም ድሕሪ ዕፅዮም፣ "Hey, I've been chatting for a long time. What was that all about?" እዚ ኩሉ ሰዓት እንታይ እዩ? እንታይ ተራኺቡ? ገለ ምባል። ብዛዕባ ምንታይ እዩ? Okay. I might have ኢልና ንጅምሮ ሰንተንስ ኣሎ ግዜ። I might have done it. I might have finished it. Perfect form ግን ከም ግራመር what you call perfect form ንምንታይ ንጥቀመሉ? ምናልባት ኣነ ኸውን ኣራጊፅና ኸልና ንሕና ፈፀምናዮ ግን ኣነ ከምዚ ገይረ ምባል ፀጊምና I might have taken it, I might have used it. ኣነ ተጠቂመሉ ዝኸውን፣ ኣነ ወሲደ ዝኸውን። ኦኬ፣ ከም ዝወሰድናዮ ኣራጊፅና ኣለና ግን ደፊልና ኣነ ወሲደ ምባል ፅግመና ኣሎ። I might have used it, I might have taken it. Okay, let's see an example. I had a liter of milk in the fridge, but I don't see it. I might have used it last night. ትማሊ ኣነ ተጠቂመሉ ዝኸውን፣ ኣነ ልዒለ ዝኸውን። Okay, in a kind of indirect way, we are telling them that we are the ones who did it. Okay, what's wrong with you? What's wrong with you? እንታይ ረኺቡካ? ደሓን ዲኻ? ኦኬ፣ እንታይ ፀገምካ? ገለ ምባል። ሓደ ሰብ ባህ ደይብለና ነገር ወይ ፈፂሙ ክገብሮ ዘይግብኦ ዝበልና ነገር እንድሕር ገብር ኣሎ፣ what's wrong with you? How can you do that? ኦኬ፣ ደሓን ዲኻ? ምስ ጥዕናኻ ዲኻ? ስለምንታይ ትገብር? ክንብል ከለና። ኦኬ፣ how come? How come? ኣብ ትግርኛ ብዙሕ ግዜ እንታይ ኣምፅኦ ኢልና ንገልፃ እያ። ሓደ ዘረባ ይኹን ወይ ሓደ ዝኾነ ኣክሽን ዘይተፀበነ ክኸውን ደይነበሮ ወይ ክበሃል ደይነበሮ ኮይኑ ስሚዕና፣ how come? How come you say this? How come you do this? ከመይ ከም ትብል? ከመይ ከም ትገብር? ኦኬ፣ ንምባል። How come you ask me this question? How come you ask me this question now? እንታይ ኣምፅኦ ሕጂ ሕቶ ዝተሓተና? እንታይ ኣራኺቦም እዚ ንብሎ ዘለና ማለት እውን ክኾን ይኽእል። How come you are here alone? I invited you with your wife. How come you are here alone? You are here alone. እንታይ ደኣ ከመይ ደኣ በይንኻ መፂኻ? ስብኣት ኢልካ እናተፀበናካ ኣለና ማለት እዩ። If you are seriously waiting for both of them, ክልቲኦም ተዓዲሞም፣ ክልቲኦም ተፀባይ፣ ሓዲኦም ጥራሕ ተመፂኡ, you can be surprised and you can say, "How come you are alone?" Okay. ወይ እውን ኣብ ሓደ ኣገዳሲ፣ say፣ መርዓ ተዓዲሙ ሓደ ሰብ እንድሕር ዘይመፀ፣ ኣብቲ ዝረኸብካዮ ሰዓት፣ "How come you didn't attend the wedding?" ከመይ ኢልካ ኣዝዩ ይምልከተካ እዩ። ስለምንታይ ዘይመፅኻ? "How come you didn't attend the meeting, the wedding?" Okay. "How come you didn't attend the wedding? Everybody was asking about you." ክንብል ንኽእል። 17, 27. Supposed to be. Supposed to be. ይግባእ ነይሩ። He was supposed to be here. He was supposed to do this. ከምዚ ክትገብር ግባእካ ነይሩ። ከምዚ ክትገብር ግብኦ ነይሩ። Okay? You are supposed to come in time. ኣብ ሰዓትካ ክትመፅእ ግባእካ ነይሩ። This is an interview. Very important for you. You are supposed to come in time. ኢንተርቪው ኮይኑ ንጥቕማ ከሎስ ሰዓትካ ክትመፅእ ግባእካ ነይሩ። ብምድንጓዩ ፈፂሙ ጌጋ ምዃኑ ንምሕባር ንሓደ ሰብ። ወይ እውን you are supposed to bring it yesterday. ትማሊ ክትመፅእ ግባእካ ነይሩ። Okay? ትማሊ መዓልቱ ነይሩ። ሕጂ ምፅሓ እንታይ ክገብሮ እየ? When we are not very happy about it, ባህ ተዘይልና ማለት እዩ። ደንጉዩ ወይ ሓደ መዓልቲ ሓሊፉ ምፅኡ፣ ዓብ ሳዕቤን እንተልይዎ፣ you are supposed to bring it yesterday. ትማሊ ክትምፅኦ ዝግባእካ ነይሩ ምባል። Have you ever heard of? Have you ever heard of this or that? ከምዚ ሰሚዕካ ትፈልጥ? ከምዚ ሪኢኻ ትፈልጥ? ሓደ ዘገረመና ነገር፣ ብፍላይ ሓድሽ ምህዞ ኮይኑ፣ ከምዚ ከም ዘሎ ትፈልጥ ዶ ነይርካ? ከምዚ ከም ዝተገብረ ትፈልጥ ዶ ነይርካ? ንምባል ንሓስብ። Have you ever heard of? Okay. Let's see an example. Have you ever heard of a smartphone that listens? ሕጂ እኳ ኣዝዩ ኮመን ኮይኑ ኣሎ። ዳርጋ ኩሉ ሰብ ፈልጦ፣ ግን ቴሌፎን፣ ብድምፂ ሓይትካ ክትምልሰልካ፣ ከም ትሰምዕ፣ ከም ትምልስ፣ ንብዙሕ ሰብ ክገርሞ ይኽእል እዩ፣ ቅድሚ ገለ ዓመታት ብፍላይ። Have you ever heard of a smartphone that listens? ካብ ኣዝዩ ምዕቡል ዓዲ ናብ ዘይምዕበለ ቦታ መፂኡ፣ ወይ ካብ ኤውሮጳ ናብ ገጠራት ኣፍሪቃ ዝኾነ ቦታ መፂኡ፣ ሓደ ሰብ ክሓትት ይከኣል። Maybe you will not believe it. Okay? ስማርትፎን፣ ቴሌፎን፣ ተዛሪብካ ነገር ትምልስ፣ ዝሓትካ ትምልስ፣ ከም ዘላ ክትነግሮ ከዓ ንገለገለ ሰብ ደይከውን፣ ክኸውን ደይክእል ኮይኑ ስማዕ ስለ ዝኽእል። Have you ever heard of ኢልካ ከምዚ ዓይነት ሓበሬታ ክትህቦ ትኽእል። Next, what did you just say? What did you just say? እንታይ ኢልካ? እዚ ብዙሕ ግዜ ዘይሰማዕካ ኮንካ ዘይኮነ፣ እንታይ ከም ዝበለ ሰሚዕካ ከለኻ ግን ደፊሩ ከምኡ ምባሉ ብጣዕሚ ተገሪሙካ፣ ክደግመልካ ትሓቶ ዓይነት። What did you just say? Okay. ሓደ ብዕድመ ምንኣስካ ዝኾነ ዓውካ እንድሕር ጸሪፍካ፣ stupid ኢልካ። What did you just say? Did you just say stupid to me? Did you just say stupid to me? Stupid ኣበልካ? ጋይ። Surprise። ተገሪምካ ደፊሩ ከምኡ ምባሉ፣ ክትረጋግጽ ዘለካ ኮንካ ትሓቶ ኣለኻ። Okay. Okay. Number 30 and the last one. I thought so. I thought so. ገሚተ ነይረ። ተረዲእኒ ነይረ ምዃኑ ክንከና። ንኣብነት Tom left the job. ቶም ስራሕ ገዲፎ ኢልኮ ኢልና። I thought so. He was in bad mood all the last week. ቶም ስራሕ ገዲፎ እኮ እዩ። I thought so. ኣነ ከምኡ መሲሉ፣ ምክንያቱ ብሰሙኑ ሕማቅ ይኾን እዩ። Okay? He was in a bad mood the whole week. Okay? Well, የን 30 ሓረጋት ኣብ ናይ መዓልታዊ ዘረብና ወይ ክንዛረብ ከለና ሓሳብና ክንገልፅ ከለና ገለ እንዳዘከርና ኣፅኒዕና እንዳደገምና ክንጥቀመለን ኣብቲ ናይ ሓሳብና ምግላፅ ዓቕሚ ሓደ ደረጃ ክብ ከብላልና ተስፋ ኣለኒ። ብካልእ ተመሳሳሊ መደብ ንራኸብ። Thank you very much. Have a nice time. Bye bye.